እዝትርእይዎ ዘለኹም ሰብ ኣብ ናይ ባርዕ ሓደጋ ምጥፋእ ይሰርሕ ነገር ግን በዓል ምትሓው ክቃጻጸል ገይሩ ንብረት ምስ ወደማ ተመሊሱ ምስ መሳርሕቱ ኮይኑ እዩ ከጥፍኦ ዝቃለስ እዚ ስርሑ እዚ ግን ማንም ሰብ ኣይፈለጦን ጆን ይበሃል ኣብ ናይ ባርዕ ሓደጋ ምክልኻል ንነዊሕ ግዜ ይሰርሑ ብጣዕሚ ጎበዝን ብዘይ ጆን ሓዋ ይጠፍእ እንተባሂሉ ዝውረየሉ ጎበዝ ሰራሕተኛ እዩ ዕድሚኡ 35 ኮይኑ ኣብ ኣሜሪካ እዩ ዝነብር ጆን ሓደ ዓብይ ፀገም ኣለዎ ብጣዕሚ እዩ ትኹረት ዝደሊ በዚ ምክንያት ድማ ብዙሕ ናይ ሓዊ ሓደጋታት ፈጢሩ እዩ ብ1984 ኣቆፃፅራ ፈረንጅ ድማ ካብ ሲጋራን ካብ ጡጥን ተጠቒሙ ሓንቲ ሓዊ ተቃጻጽላ ኣቕሓ ይሰርሕ ነዛ ኣቕሓ ወሲዱ ድማ ኣብ ናይ ገዛ ኣቑሑ ዝሽየጠሉ ትካል ከይዱ የቐምጦ ማንም እውን ኣይረአዮን ኣቐሚጡ ኣይወፅእ ኣብቲ ትካል ድማ ዝበዝሕ ሶፋታት እዩ ዝሽየጥ ሶፋ ድማ ንምቅጻል ብጣዕሚ ቀሊል ስለ ዝኾነ ቶሎ ተቐጻጺሉ ነገር ግን ኣብኡ ዝነበሩ ሰባት ነቲ ቃጸሎ ብጣዕሚ ምስ ሰፍሐ እምሪኦሞ በዚ ምክንያት ድማ ምንም ክቆጻጸርዎ ኣይከኣሉን ገዲፎሞ ክወፁ ዳሃለዎም እውን ነቲ ሓዊ ከጥፍኡ ዳተቃለሱ ካብቶም ሰባት 4 ዝኾኑ በቲ ሓደጋ ሓዊ ሂወቶም ሓሊፉ ድሕሪ ደቃይቕ ናይ ሓደጋ ባርዕ ሰራሕተኛታት መፂኦም ፖላዊስ እውን ነቲ ነገር ክምርምርዎ ጀሚሮም ምርመራ ገይሮም እውን እዚ ነገር ብኤሌክትሪክ ኮንታክት ተፈጢሩ ክብሉ ደምዲሞም ነገር ግን ጆ እቲ በዓል ነቲ ሓደጋ ዝፈጠሮ ሰብኣይ እዚ ነገር ብኸመይ ይኹን እንተፈጢሩ ክብል ክካትዖም ጀሚሩ እዚ ነገር ሓደጋ ዘይኮነስ ሓደ ሰብ እዩ ኮነ ኢሉ ኣቃፂልዎ ኢሉ ንፖሊስ ይነግሮ በዓል ኣቃፂልዎ ዳሃለዎ ማለት እዩ እቶም ፖላዊስ እውን ሰራሕተኛ ሓደጋ ባርዕ ስለ ዝኾነ ሓቁ ክኸውን ይኽእል ኢሎም ኣሚኖም ነዚ ነገር ትኹረት ክህብዎ እውን ጀሚሮም ድሕሪ እዚ እውን ኣብ ካልኦት ቦታታት ተኸደ ከቃፅል ጀሚሩ ከም ቀልዲ እውን ብዙሕ ቦታ ኣጥፍዩ ተመሊሱ ድማ ምስ መሳርሕቲ ዳኸደ ከጥፍኦም ጀሚሩ ብተወሳኺ ድማ ንፖሊሳት ከምዚ ተፈጢሩ ከምቲ ተገይሩ ዳበለ ብዙሕ ኣፍልጦ ትኹረትን ዕቤትን ክረክብ ጀሚሩ ነገር ግን ኣብ ማእኸል ዝኩሉ ሓደጋታት ዋላ ሓደ ሰብ ድሕሪ ዝኩሉ ሓደጋታት ዘሎ ሰብ ንሱ ባዕሉ ክኸውን ይኽእል ኢሉ ዝሓሰበ የለን ከምዚ ነገር ክኹም ድማ ባዕሉ ነቲ ባርዕ ስለ ዝፈጠሮ ኣብዚ ተፈጢሩ በቲ ጀሚሩ ዳበለ ስለ ዝነግሮም ሓቂ እዩ ዝመስሎም ድሕሪ ግዜያት ብጣዕሚ ብዙሕ ተፈላጥነት ይረክብ ካብ ዝሓሊፉ እውን ኣብ ጋዜጣ ንክሕተመሉ እቶም ብሓዊ ዝወደሙ ቦታታት ብኸመይ ክረኽቦም ከም ዝኸኣለ ምፅሓፍ ጀሚሩ ዝፅሓፈ እውን ኣብ ጋዜጣ ክወፅእ ጀሚሩ እቲ ናይቲ ከባቢ ማሕበረሰብ እውን ኣፀቢቑ ክፈልጦን ከም ጅግና ክሪኦን ጀሚሩ ብኸምዚ ኩነታት እውን ግዜያት ሓሊፉ ሕጂ ግዚኡ ብኣቆፃፅራ ፈረንጂ 1987 ኮይኑ በኣሜሪካ ደረጃ ዋና ዋና ዝበሃሉ ናይ ሓደጋ ባርዕ ሰራሕተኛታት ዝሳተፍሉ ኣኼባ ናይ ምስታፍ ዕድል ረኺቡ ኣብ ማእኸል ግን ኣቋሪፁ ወፂኡ ናብ ሓደ ፋርማሲ ኸይዱ ማንም ሰብ ከይረኣዮን ናብ ውሽጢ እቲ ፋርማሲ ኣትዩ ሓዊ ለኪሱ ይወፅእ በዙ እንደዋ የበለን ናብ ካሊእ ቦታ ኸይዱ ሓደ ቡቲክ እውን የቃፅል ተቀጻጽል ከሎ ድማ ተሎ ከም ዝፋሕፋሕ ገይሩ ስለ ዘቃጽሎ ናይ ሓደጋ ባርዕ ሰራሕተኛታት እንተዳኣ ዘይመፅኦም ብቐሊሉ ዝጠፍእ ሓዊ ይኾነን ዝፍጠር ደጊሙ እውን 30 ኪሎ ሜትር ዝኾን ርሕቐት ምስ ከደ ብተመሳሳሊ መንገዲ ሓደ ፋርማስን ሓደ ቡቲክን ኣቀጻጺሉ ነገር ግን ሕጂ እውን በዚ ደዋ የበለን ተወሳኺ 30 ኪሎ ሜትር ርሒቑ ሓደ መጋየፂ ዝሽየጠሉ ሱፐርማርኬት ኣትዩ በዛ ዓንቶ ዝተሰርሐት መቃጸሊ ገይሩ ኣቃጺልዎ በዚ ኩነታት ኣብ ሓደ መዓልቲ ጥራይ 5 ቦታታት ኣቃጺሉ ነዚ ሓደጋ እዚ ምርመራ ንክገብሩ ኣብ ኣሜሪካ ኣለዉ ዝበሃሉ ብጣዕሚ ጎበዛት መርመርቲ ሓደጋ ባርዕ ተመዲቦም ሓደ ካብኣቶም ድማ ንእሽተይ መረዳእታ ይረክብ ነታ ኣብ መወዳእታ ዘቃጸላ ሱፐርማርኬት ከቃጽል ተጠቐመላ ኣቕሓ ይርኢ እዚ ሓደጋ ድማ ኮነ ኢሉ ተባሂሉ ተገበረ እምበር ወዝቢ ከምዘይኮነ ከረጋግፀሎም ይጅምር ነዚ ዝረኸቦ መረዳእታ እውን ንሓደ ማርብል ዝበሃል ፖሊስ ሓሊፉ ይህቦ እዚ ማርብል ዝተባሃለ ፖሊስ እውን ናብቲ ሓደጋ ዝተፈጸመሉ ቦታ ምምኻድ ከጻሪ ይጅምር እሞ እዚ ሓደጋ እዚ ብዛዕባ ሓደጋ ባርዕ ስልጠና ንክወስዱ ካብ ዝተኣከቡ ሰባት ኮነ ኢሉ ዝገበሮ ነገር ክኸውን ይኽእል ኢሉ ሓሲቡ ትኹረት ናይ ምርመሩ እውን ኣብዞም ኤክስፐርት እዮም ተባሂሎም ዝተኣከቦ መርመርቲ ገይሩ ዘሎ ነገር እውን ነቶም ፖሊሳት ኣኪቡ ኣፍሊጥዎም ካብቶም መርመርቲ ሓደ ኮነ ኢሉ ትኹረት ንምርካብ እዩ ከምኡ ዝገብር ዘሎ ስለዚ ንሕና ነዚ ክነፃር ኣለና ይብሎም ነገር ግን እቶም ፖሊሳት ፍጹም ከምኡ ክኸውን ኣይኽእልን ስለ ዝበሉ እቲ ነገር ኣብ መዕለዊ ከይበፅሐ ማርቭል እውን ኣማራፂ ስለ ዘይነበሮ ናብ መዝገብ ቤት ተመሊሱ
ድሕሪ ግዜ ብ1989 ኣቆጻጽራ ፈረንጂ ድጋሜ ኣኼባ ተገይሩ። ከምቲ ኣብ ዝሓለፈ ዝተኻየደ ናይ ኣሜሪካ ኤክስፐርት ዝበሃሉ ናይ ሓደጋ ባርዕ ሰራሕተኛታት ተኣኪቦም። ኣብዚ ኣኼባ ሕጂ እውን ጆን ነይሩ። ካብቲ ኣኼባ ወፂኡ እውን ኣብቲ ከባቢ ዘለዎ ፎቓት ምቅጻል ጀሚሩ። ብኸምዚ መልክዑ እውን 3 ፎቓት ኣቃጺሉ። እቶም ኣብ ኣኼባ ዝነበሩ ኤክስፐርት ናይ ሓደጋ ባርዕ ሰራሕተኛታት ምጽራይ ክጅምሩ ከለዉ እታ ጆን ሓውን ምቅጻል ዝተጠቐመላ መሳርሒ ረኺቦማ። ንሱ ጥራይ እውን ኣይኮነን 10 ተረኺቡ። ማርቨል ዓንተወይ ክምርመር ጀሚሩ። ነገር ግን እቲ ጉዳይ ከይወድአ ናብ ቤት መዝገብ ዝመሊስዎ ዝበልክኹም እዚ ነገር ምስ ሰምዐ ጥርጣርኡ ብዝበለፀ ኣረጋጊጹሉ። መጀመርያ እውን እቶም ናይ ሓደጋ ባርዕ ሰራሕተኛታት ምስ መጽኡ እቲ ሓደጋ ተፈጢሩ ነይሩ። ሕጂ እውን ንሶም ምስ መጽኡ ተፈጢሩ። ስለዚ እዚ ሓደጋ ኣብ መንጎኦም ካብ ዘሎ ሰብ ገይርዎ ማለት እዩ። ነዚ ንምርጋጽ ድማ ማርቨል ብዝበለፀ ምርመርኡ ጀሚሩ። ነዚ ድማ መጀመርያ ሓደሽቲ ናብቲ ስብሰባ ዝተወሰኹ ሰባት እንመን እዮም ኢሉ ከጻሪ ጀሚሩ። ምክንያቱ ኣብዚ ካልኣይ ዙር ኣኼባ ጥራሕ ዘይኮነስ ኣብቲ ናይ መጀመርያውን ተሳተፈ ሰብ ናይዚ ነገር ዝተሓታት ዝኸውን። ኣብ ካሊእ ግዜ ካብዘን ክልተ ኣኼባ ግዜያት ወጻኢ ሓደጋ ኣጋጢሙ ኣይፈልጥን። ኣብቲ ካልኣይ ስልጠና ሓደሽቲ ኮይኖም 2 ግዜ ዝተሳተፉ ድማ 10 ሰባት እዮም ነይሮም። ስለዚ ካብዞም 10 ሰባት ድማ ሓደ እዩ ነዚ ሓደጋ ፈጺምዎ። እና ከም ዝነገርኩኹም እቲ መርማሪ 10 ረኺቡ ነይሩ እሞ ነዞም 10 ሰባት ኣምፂኡ 10ኦም ኣመርሚርዎም። ነገር ግን ግዚኡ 1998 ስለ ዝነበረን ኣብቲ ግዜ እቲ ድማ ብዙሕ ተረቓቐ ቴክኖሎጂ ስለ ዘይነበረ ጆን ከይተነቕሐሉ ካብዚ ጉዳይ ኣምሊጡ። ንኻልኣይ ግዜ ድማ እዚ ጉዳይ መን ከም ዝፈጸሞ ከይተፈለጠ ናብ ቤት መዝገብ ተመሊሱ። ግዜያት ሓሊፉ እውን ሕጂ 1991 ኣቆጻጽራ ፈረንጂ ይኸውን። ጆን ምንም ከይተተሓዘ ናይ ሰብ ንብረት የውድም ኣሎ። በዚ ስርሑ እዚ ማንም ኣይሕዘንን ኢሉ ስለ ዝተኣማመነ ድማ ልቢ ወለድ ጽሒፉ ፖይንት ኦፍ ኦሪጅን ዝብል መጽሓፍ ጽሒፉ። ነገር ግን እዚ መጽሓፍ ንኻሊእ ሰብ እዩ ልቢ ወለድ ዝመስል እምበር ሓቀኛ ታሪኽ እዩ። ብዛዕባ ናይ ሓደጋ ባርዕ ኤክስፐርት ሰራሕተኛታት ክእከቡ ከለዉ ካብኦም ሓደ ናይ ብዙሕ ሓደጋ ባርዕ ምኽንያት ከም ዝኾነ ዝትርኽ መጽሓፍ እዩ። እቲ ዝገርም ነገር ድማ ኣብዚ መጽሓፍ ዘሎ ካራክተር ከመይ ገይሩ ባርዕ ከም ዘልዕልን እንታይ ዓይነት መሳርሒ ከም ዝጥቀምን እውን ጽሒፉ እዩ። ካብዚ ሓሊፉ እውን ኣብ መጀመርያ ክጅመር ከሎ ከም ዝነገርኩኹም ኣብ ሓደ ናይ ኣቑሑት መሸጢ 4 ሰባት ብምኽንያት እዚ ሓደጋ ሞይቶም ነይሮም። ብዛዕባ እሶም እውን ጽሒፉ እዩ። ጆን እዚ ስርሑ ብጣዕሚ ኣግዲድዎ ከተማታት እውን ከነድድ ጀሚሩ። በዚ ምኽንያት እውን ናብ 60 ዝኾኑ ሰባት ገዝኦም ወዲሙ ገዛ ዘይብሎም ተሪፎም እዮም። ብቁፅሪ ውሕዳት ዘይበሃሉ ንብረታት እውን ኣውዲሙ እዩ። ብውሕዱ ድማ ን1,000 ዝኾኑ ናይ ባርዕ ሓደጋታት ምኽንያት ተሓታት እዩ። ግን ዋላ ሓደ ሰብ ንዕኡ ዝጥርጥሮ የለን። በዚ ምኽንያት ድማ ነዚ ሰርሑ ብደንብ ኣጠናኺሩ ክቕጽሎ ጀሚሩ። ነገር ግን ኣብ ዝኾነ ሰዓት እቶም ሓደጋታት ብጣዕሚ ይበዝሑ ጀሚሮም። ብተወሳኺ እውን ኣብ ተመሳሰለ ቦታታት ደኾኑ መጺኦም። በዚ ምኽንያት ድማ ምርመራ ብደንብ ተጠናኺሩ ክካየድ ጀሚሩ። እዚ ሓደጋ ኮነ ኢሉ ዘልዕሎ ዝኾነ ሰብ እውን ኣሎ እዩ ተባሂሎም ኣጢቖም ክከታተልዎ ጀሚሮም። ኣብዚ ጉዳይ FBI እውን ኣትዩ ነዚ ጉዳይ ክምርምር ጀሚሩ። ብተወሳኺ FBI ሓድሽ ናይ ባዕሉ ሓደጋ ባርዕ ጥራይ ዝምርምሩ ጉጅለ ኣጣይሹ ነዚ ነገር ብዕምቆት ክምርምሮ ጀሚሩ። ብተወሳኺ ድማ እቲ ቅድሚ ዓመታት ዝረኸቦ ዓሸራ ብዝሓሸ ቴክኖሎጂ ክምርምርዎ ጀሚሮም። ኣብዚ ግዜ እዚ ግን ዝሓሸ ቴክኖሎጂ ተጠቒሞም ነቲ ዓሸራ ስለ ዝመርመርዎ ጆን ከምልጥ ኣይከኣለን። ነገር ግን ዋላ ብዓሸራ ኣረጋጊፆም እንዳሃለዉ ጆንማ ከምዚ ክገብር ኣይኽእልን እዩ፣ ፈፂሙ ከምዚ ዝገብር ዓይነት ሰብ ኣይኮነን ኢሎም ንጆን ክከላኸልሉን ካብ ወንጀል ነፃ ክገብርዎን ፈቲኖም። ምክንያቱ ጆን ሓደጋ ባርዕ ብዝተፈጠረ ቁፅሪ ቶሎ ዝበፅሕን ብህዝቡ እውን ብጣዕሚ ዝድነቕን ንፉዕን ናይ ሓደጋ ባርዕ ሰራሕተኛ ስለ ዝኾነ ማንም ከኣምነ ኣይከኣለን። ነገር ግን ካብ መጀመሪኡ ጠርጢርዎ ዝነበሩ ሰባት ብደንብ መረዳእታ ከተኣኻኽቡ ጀሚሮም። ብተወሳኺ ድማ ንሱ ከይፈለጠ ኣብ መኪንኡ GPS ገጢሞም ምንቅስቓሳቱ ክከታተልዎ ጀሚሮም። ንሱ እውን ነዚ ነገር እዚ ስለ ዘይፈለጠ ብመኪኑ ናብ ዝተፈላለዩ ቦታታት ተኸደ ባርዕ የልዕል ጀሚሩ። እዞም መርመርቲ እውን እዚ መረዳእታ ሒዞም ናብ መሳርሕቲ ከይዶም ብዛዕባኡ ክሓቱን ከጻርዩን ጀሚሮም። ካብ መሳርሕቲ ሓደ ድማ ጆን ልበወለድ ከም ዝፀሓፈን ምናልባት እዚ ልበወለድ ሓቂ ከይኸውን ድማ ንኸጻርዩን ንFBI ሓበሬታ ይህብ።
FBI ድማ እቲ ኣብ ልቦወለድ ዝተፈጠረ ነገራትን ኣብ ሪል ወርልድ ዝተፈጠሩ ሓደጋታትን ኣነጻጺሮም ሓደ ኮይኑ ረኺቦሞ ቀጥታ ኸይዶም ድማ ንጆን ኣሲሮሞ ጆ ናብ ቤት ፍርዲ ቀሪቡ ድማ ሕድሕድ ዝገበሮ ነገራት ተናዚዙ በዚ ምኽንያቱ እውን ንዘጥፍኦ ጥፍኣት ዕድመ ልክዕ ከዓ ተፈሪድዎ ንሎም ማዓንቲ ዳሊልኩም ዝነበርኩ ቪድዮ ነዚ ይመስል ኣብ ቀጻሊ ከምዚኦም ዓይነት ቪድዮታት ንኽበጽሕኩም ሰብስክራይብ ብምግባር ቤተሰብ ናይዚ ቻናል ይኹኑ ኣብ ቀጻሊ ክስራሕልኩም ትደልዩ ቪድዮ ተሃልዩ ኣብ ኮሜንት ኣፍልጡን ይኹኑ